ቅድሚ ተወሰነ ግዜ ጀሚሩ ብዝተፈላለዩ ናይ ውሽጢ ዓድን ናይ ደገን ሚድያታትን ዝተፈላለዩ ኣካላትን ዝጋዋሕ ዘሎ ጉዳይ ፈጺሙ ምስ ናይ ትግራይ ኩነታት ዝኸይድ ኣይኮነን ስለዚ ዝግፋ ዝበሃል ነገር ኮነ ተባሂሉ እቲ ኣብ ትግራይ ዝካየድ ዘሎ ቃልሲ ዘይመልክዑ ብመሓዝ ጸለሎ ብምልካይ ካሊእ ራዕድን ሽበራን ኣብ ትግራይ ንምፍጣር ተገበረ ወፍሪ ናይ ጸላእቲ ኣብ ቤተ ክርስቲያን ተዓቂቦም ኣብ ዝመሃርሉ ሰዓት ደሞ ብዘይ እምነቶም ብዘይ ርድኢቶም ብዘይ ደልይዎ መንገዲ ያውም ኣብ ዘይሓሰብዎ ሰዓት ለይትና ኣተኻ ተምሃሮ ሙሳድ ተምሃሮ ምድፋፍ ይረአ ከም ዘሎ ንሰምዕን ንርዳእን ኣለና እዚ ብጣዕሚ ክኹነን ክውገዝ ዝግብኦ ክፉእ ሓሳብ እዩ